ኣሕዋት፣ ዳሕና ዲኹም? እንታይ ኮይኑ ዘይሩ ትብለኹም ትኾኑ ኢኹም፣ ግን እንታይ እዚ? በስመ ኣብ ወወልድ ወመንፈስ ቅዱስ። በስመ ኣብ። የው፣ ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ዳሕና ዲኹም? ከመይ ኢኹም? ጥዕና፣ ስራሕ፣ ቤተሰብ፣ ኩሉ ተመስገን ድዩ? ተመስገን። ብምቕጻል ሓንቲ ነገር ክብለኩም ይደሊ። እሱ ድማ እንታይ እዩ? እንኳዕ ኣብፀሐኩም። ንምንታይ? ሜሪ ክሪስማስ። ብፍላይ ድማ ኣብ ወፃኢ ዘለኹም ኣሕዋትና ሜሪ ክሪስማስ ክብለኩም ይደሊ። ድሕሪ ተወሰነ መዓልቲ ዓመት ይቕየር ኣሎ እዩ። እዚ ዓመት እሱ ድማ ና ሰላም፣ ና ራህዋ፣ ና ጥዕና፣ ና ለውጢ ዓመት ገብረልና ይምነ። እሺ ኣሕዋት፣ ሕዚ ናብ ቪድዮና ክንኣቲ ኢና። ቅድሚ ናብ ቪድዮና ምንታይና ግን ንዚ ቻነል እዚ ሓደሽ ዝኾንኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ፣ ተሓወሱና። ኣብዚ ገዛ እዚ ጋሻታት ብጣዕሚ ኢና ንቕበል፣ ሓደሽቲ ሰባት ብጣዕሚ ኢና ንቕበል፣ ግን እናበዛሕኹምና። ሕዚ ንኣብነት ቻነልና ተሪእናዮ 5400 ገለ እኒኣ። እዚ ማለት እንታይ እዩ? ዳርጋ ና 6000 ክንኣቱ ቀሪብና ማለት እዩ። ስለዚ ኣሕዋት፣ ና 6000 ንገብሮ ዘለና ፃዕሪ ሽው ኢልና ንብፃሕ እያ። ተኽኢልና ብዛ ቪድዮ እዚኣ። ብምቕፃል ኣሕዋት፣ ላይክ ከይርሳዕ፣ ላይክ ዝበሃል ነገር ኣድላይ እዩ። ምክንያቱ እዚ ቪድዮ ናብ ካልኦት ሰባት ምታር ሼር ይገብሮ ዩቲዩብ። ስለዚ ነዛ ቪድዮ እዚኣ እንዲ ላይክ ንገብር መሲልኩም? ክሪስማስ እንዲ ሎማዓንቲ 500 ላይክ፣ 500 ላይክ ብምግባር ቪድዮና ንጅምራ ኢና። ሕዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳይኹም ክትከታተሉ ብኽብሪ ይሓትት። ሰናይ ፃንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ኣብዚኣ ናይ ቪድዮ ከርእየኩም። እሱ ድማ ብጣዕሚ እያ ደስ ኢላትን እዛ ቪድዮ። ደስ ተኢላትን ድማ ደስ ኣምስለኩም ኣይጠራጠሪ። ከርእየኩም። ኣብዛ ዓለም ሓንቲ ፍጥረት ኣላ። እሺ። ኣብዛ ዓለም ሓንቲ ፍጥረት ኣላ። እሺ። ንሳ ኸኣ ወትሩ እቲ ኣብ ጎነይ ኮይና ከይጠሚ፣ ከይጭነቕ፣ ከይድንቁር፣ ከይስነፍ ጎነይ ኮይና ወትሩ ልዕሊ ነብሳ ኣብሊጻ ትርእየኒ ሓንቲ ኣደይ ወላዲተይ ጥራይ እያ። ኣደይ ይፈትወኪ እየ። እስቲ እዛ ቪድዮ እዚኣ ዝፈተኹማ ሰባት ተሃሊኹም ኣብ ኮመንት ኣቲኹም ማም ላቭ ኢልኩም ጽሓፉ። ምክንያቱ እዚ ኮመንት ክመልእ ድርድር። ብራዘር፣ ብራዘር። 5000 ቅርሺ ልቅሐን ብራዘር። ኣድልኒ ብጣዕሚ 5000 ቅርሺ። ዋይ ዓውቻ ዓርኪ፣ 3000 ቅርሺ ጥራሕ እየ እኒኦ ኣነ ብራዘር። ኖርማል፣ ዘን 3000 ሕዚ ትበኒ። 3000 ሕዚ ክበካ። እዋ፣ እሺ። ዘን 2000 ግን ካብ ሙሸት ከይትሕልፈን። ካብ ሙሸት ከይትሕልፈን። ሱር ነገር ከይተምጽኣ ነው ምታት ይሙቸኒ። ተረጋግዓ እሞ ብሮ። ተለቅሖ ዲኻ ለለኻ ወይስ የለቅሐካ ኢሉ ኣሎ? እንታይ እዩ እዚ ድፍረት? ዘን 2000 ካብ ሙሸት ከይትሕልፈን ኢለካ ኣለኹ። ኣሃ፣ 2000 ሙሸት ክበካ ማለት እዩ። እወ፣ ገጽ ሰብ ይሙቸኒ ኣነ ብራዘር። ኣሃ። ታገረ ብራዘር። ዋ፣ መንገዛ ቅርሺ ክተፋጠለይ? እንዳያ? እሞ ዘን 3000 ደሞ ለቅሐን እንታይ ችግር ነው? ኣታ ችድ፣ ችድ። ኣሕዋት፣ ከምዚኦም ዓይነት ደፋራት ዝኾኑ ተለቃሕቲ ይመሓረና። ማለት ኣነ ባዕለይ ተለቃሒ እየ፣ ግን ከምዚ ዓይነት ድፍረት የብለይ። ትፈልጡ ኢኹም፣ ለለቃሕኩም ሰባት ትፈልጡ ኢኹም። እሺ ኣሕዋት፣ ሰው እዚ ድማ ኢንተርቪው እኒኦ። ወይ ጉድ፣ ክሳብ መወዳእታ ረኣይዎ። እሺ፣ ንርኢ። ኲናት ዓድዋ ኣብ ምንታይ ተኻይዱ? ኣብ ምንታይ? ኲናት ዓድዋ ኣብ ምንታይ ተኻይዱ? ኲናት ዓድዋ ባዕሉ እዩ ዝመልስ ኣሕዋት። ዓድዋ። ኲናት ዓድዋ ኣብ ምንታይ ተኻይዱ? እዎ። ዓድዋ። ኣጆኺ። ተጋጊ መቐለ እዩ ዝመስለኒ። በስመ ኣብ ወመንፈስ ቅዱስ። ዋዬ። ዋዬ። No! No! ማ ተረጋግዕ ማስ። ሃ? መቐለ። ካልእ ዓዲ ንስኻ ክመክሪ። ኣይ መቐለ እዩ። ኣታ ዓድዋ፣ ዋ። ኣቲ ጥዕቲ ዶ ነበርክ? እንታይ ዶ ኾንክ ሎሚ? ካልኣይ ክመክሪ። ኣጥዒት መቐለ ነይራ ድዩ? ኣክሱም። ኣሕዋት፣ ናበይ ኢና ንኸድ ኣለና? ማለት ትምህርቲ ተልዮ ድዩ እዚ ዓዲ? ንሰምዕ ኢና ግን ኣይንፈርድን። ተወዲኣ። ንኸድ። እሺ ኣሕዋት፣ ኣብዚ ኒኦ ቪድዮ ከርእየኩም፣ በይዛኹም ተረጋግዑ ግን ንስኻትኩም። ሓደራ። ንብዛሕ፣ ንባዛሕ፣ ንባዛሕ፣ ንብዛሕ። ንብዛሕ። ኣሕዋት ከይተባዝሑ ነጥፎ እዮም እዞም ነገር እዚኦም። እንታይ እዩ? ከብዲ ሒዝዎ ጭራሽ ወይለይ። ጠኒሱ ድዩ ማለት? በስመ ኣብ ወወልድ ወመንፈስ ቅዱስ። በስመ ኣብ። ዋ፣ ጓል ድያ ወዲ እዩ ዝሓተ እሞ? በስመ ኣብ። ዋ። እንታይ እዩ? መቸም ሓዳርኩም ይባረኸልኩም ኣይንብል። እዚኣ ዝልቀልኩም ክንብል ንኽእል። ከመይ ጌርና? ኣይበሃል እያ፣ ባህልና ኣይኮነ። ስለዚ እንታይ ኢና እሞ ክንብል እስቲ? ፈጣሪ ምሕረት የወርደልኩም፣ ተመለሱ ኢሉ ይበሃል። እዚ በይዛኹም ቀልዲ ይኾነ። ከምዚ ኢልካ ኢሉ ነገራት ለኣቲ፣ ዋ፣ ከብዲ፣ ዋ፣ ግዛዕ፣ ሞን ወዲ። ናዛ ሓፍትና እዚኣ ደርፊ ከስማዕኩም፣ በስመ ኣብ፣ እንታይ ዓይነት ድምፂ ኢኹም ክትብሉ? እንታይ ዓይነት? በቲ ምሸት ኣብ ገዛና በስመ ኣብ። ኣጋይሽ መጹ፣ በስመ ኣብ። ቡና ሰተና። ወይኔ። ከምቲ ንቡር ውህ። ጓል እንታይ እዩ እዚ? በስመ ኣብ ንምለሶታ። በቲ ምሸት ኣሕዋት ተመሰጡ፣ እስቲ ፍትሑ በልዋ። ኣብ ገዛና ኣጋይሽ መጹ፣ ቡና ሰተና። ውው። ከምቲ ንቡር ጓል ሓተቱ። ትብጻሕካ ኢሎሞ ኣሚኖም ሃብቱ። በስመ ኣብ። ኣሃይ ብሃንደበት ኣሃይ። ኣሃይ። ድምፂ ሰሚዐ። ኣሃይ። ኣብራኸይ ኣብዩ። ኣሃይ። ውነይ ኣጥፊኤ። ኣሃይ። ተራእዩኒ። ኣሃይ። ቃለ ማሕላና። ኣሃይ። ኣሃይ። ኪዳን ክናቱ። ኣሃይ። ኣሃይ። ጥዋፍ ኣብሪህና። ስለዚ። ላላላላ። ስለዚ። በስመ ኣብ። ስለዚ ፍቕረይ ገለ ንግበር፣ ይፍለጥዎ ስድራይ ናይ ክልቴና ነገር፣ የእምኖም በጃኻ ልበይ ከይስበር። ኣሕዋት ብኽያት መፂኒ፣ በቃ ኣነ ኣይኸኣልኩይ፣ ስምዒታዊ ኮይነ ኣሕዋት። ማለት ካርዮኪ ብዙሕ እንደ ገይረ ነይረ፣ ሓፍትና ስምዒታዊ ገይራትኒ፣ በቃ ኣይኸኣልኩይ። ኣብ ገዛና። እሺ ኣሕዋት፣ እስቲ ዝሓውና ኣለና ኣሎ ንስማዓዮ። ንኽፍምስ እዋ። እንታይ ክገብር እኒአኒ ዘልካኒ ቆልዓ ማለት እዩ። ንኽፍምስ እንታይ ክገብር እኒአኒ? እሺ። ፋራ ኹን። እ? በቃ ፋራ። ትኽ ኢልካ እቶባስ ኢልካ በቃ ፋራ ኹን። ፋራ ኹን። እ? ሲካ ዘይሰምዕ ሲሉ ጸማም ፋራ በቃ። ዲግንዲግ በቃ ስኡ። ኒግር። እ? ኒግር። ዓርስ ትኾን ኢካ በቃ ሲካ። ክትሰምዕ የብልካ። ፋራ ኹን፣ ሰገጥ ኹን፣ ሰግጥ። ካብኡ ኣታ ሓወይ፣ ታውን ከማስ ካሊእ ይፍምስ። ኣሕዋት፣ ማለት ንክንፍምስ ኩሉ ሞኪርና ኢና። ቁም ነገረኛ ንምዃን ሞኪርና፣ ንምቕላድ ሞኪርና፣ ንምግባር ሞኪርና፣ ዘይተሳኽዐና ብዙሓት ኢና። እስተ እምዚ ሓውና ለለና ስግጥ ኢልና ፋራታት ንምዃን ንሞክር። ይቕሬታ ዶ ክገብረላ ነይርዎ? እንታይ ትብሉ? እሺ። ኣብዚ ሰሙን እዚ ኣብ ኢትዮጵያ ኣዛራቢ ኮይኑ ዘሎ ኣርእስቲ ንብዙሓት ሰባት ከዛርብ ክኢሉ ዘሎ እሞ ኸኣ ኣብ ኢቢኤስ ድሕሪ ምቕራቦም እዞም በዚ ትዕዘብዎም ዘለኹም ክልተ መንእሰያት ኣጋጢሙ ዝነበረ ነገር ኩሉ ርኢኹሞ ተዓዚብኩሞ ትኾኑ ኢኹም። ነቶም ዘይረኣኹሞም ነቲ ዛንታ ነዚ ይመስል። እዚ በዚ ትዕዘብዎ ዘለኹም ወዲ ኣብዚ ትዕዘብዋ ዘለኹም ጓል ኣንስተይቲ ኣፍቃሪኣ ድሕሪ ምንባሩ ነዊሕ ግዜ ብሓንሳብ ክኸዱ ድሕሪ ምጽንሖም ብሕማም ምኽንያት ኩሊታ ኣብ ዝሰኣነትሉ ግዜ ሓንቲ ኩሊት ወፊላ ማለት እዩ። ድሕሪ ኩሊት ምልጋሱ እውን ሓደ ኣዛራቢ ዝኾነ ኣካታዒ ዝኾነ ነገራት ኣጋጢሙ ነይሩ። በዚ መንገዲ ድማ ኣብ ሰይፉ ኢቢኤስ እናመጹ በብወገኖም ክልቲኦም ብዙሕ ኣርእስታት ፈጢሮም ነይሮም ማለት እዩ። እዚ ግን ድሕሪ ናይ ነዊሕ ግዜ ኣዛራቢ ጉዳይ እዚ ወዲ ነዛ ጓል ይቕሬታ ከም ዘይብለላ ተራእዩ ነይሩ ማለት እዩ። ይቕሬታ ከብለላ ኣይክእልን እየ ክብል ተሰሚዑ ነይሩ ማለት እዩ። ንስኹም ከ ብወገንኩም እንታይ ምበልኩም? ኣብ ከምዚኣ ሰዓት እዚኣ ኩሊት ዝለገስኩምሎ ሰብ ከምዛ ዓይነት ሲትዌሽን ኣብ ርእስኹም ክፍጽም እንከሎ ይቕረ ክትብልሉ ምኸኣልኩም ነይርኩም ዶ ወይስ ይቕረ ክትብልሉ ኣይምኸኣልኩምን ነይርኩም? ርእይቶኹም ኣብ ቦታ ኮመንት ክጽበ። እሺ ኣሕዋት፣ ዝተፈጠረ ነገር ሰሚዕኹሞ ኒኹም። ማለት ዝሓውና ኩሊቱ ለጊስላ ነይሩ፣ ካብኡ ዝኾነ ሲትዌሽን ተፈጢሩ ተፈላለዮም ገለ። ህሳ ይቅርታ ኢላቶ፣ እሱ ግን ይቕረታ ኣምሊ ይቕበለላ እዩ ገሊጹ። እስቲ ንስኻትኩም ኸሲ ከምዚ ዓይነት ሲትዌሽን፣ ከምዚ ዓይነት ኣጋጣሚ ኣባኹም ተትበጽሕ እሞስ እንታይ ምገበርኩም? ማለት ኩሊትኩም ለገስኩም እንዶ ሰብ ከምዚ ዓይነት ነገር ተልግጠም እንታይ ምገበርኩም? እሺ ዶ ምበልኩም? ማለት ናብቲ ሰብ እሱ ምተመለስኩም እንዶ ወይስ እንታይ? ማለት እዚ ተሓስቡ ተለኹም ግን ኣሕዋት፣ እዛ ካልኣይቲ ኩሊት ኣብ ክልተ ሰሙን ትውሰድላ። ዋየ፣ ናበይ ኢና ንኸዶ እንዶ? ቪድዮ እዚ ረእኹሞ ተመለሱ። እሺ። ሰበር ብስሓቅ ሪከርድ ንዓለም ሙሉእ ሪከርድ ሰበር ብስሓቅ። ሰብኣይ ዘረኽሞ 4 ሰዓት ሙሉእ ይስሓቅ። ኣነ ግን 14 ሰዓት ስሓቅ ጥራሕ ከይስልቸኩም። ትስሓቅ? እንታይ እየን ዘን ስኒ ብራዘር? ጥራሕ ከይከየኩም እምበር ተኸታተሉ። ዋ። ኣርሕደግ ባ። ኣሕዋት ኣይትዕዘቡ ኣለኹም ማለት ዘን ስንና ዘን ጨጉሪ ርሕቐተን ሓልየን እየን ተቐሚጠን ኣለዋ። ዋየ። ኧረ በስመ ኣብ፣ ያክል ባ። በስመ ኣብ ዝሓወይ፣ ጎበዝ እንዲኻ፣ ግን ሰሓቅኻ ለይኮነ ዘስሕቕ ኣሰሓቕኻ። ስነጥበባዊ ጅግኑ ካብ ሓሙሽተ ኣንስቲ 16 ቆልዑ ከም ዘለውዎ ኣብ ዝሓለፈ ዓመት ኢንተርቪው ሓቢሩ ነይሩ። ሎሚ ብዛዕባኡ ኣብ ዝተዘርግሐ ዜና ድማ መበል 17 ሓደ ቆልዓ ወሲኹ ከም ዘሎ፣ ጠቕላላ ሕጂ 17 ቆልዑ ኮይኖምሉ ኣለዉ ማለት እዩ። በዓልቲ ቤቱ እንቋዕ ብሰላም ተገላገለት፣ ንዕኡ ድማ መበል 17 ቆልዓ እንቋዕ ኣብጽሖ ማለት እዩ። እታ ዜና እዚኣ ኮይና፣ ባልታዛር ደኣ ኣብ ዓድና የስፋሕፍሑን እዮም ዘለዉ። ባልታዛር ደኣ ኣብ ዓድና ብዙሓት እዮም ዘለዉ። ባልታዛር። ካልእ እንታይ መልእኽቲ ክሕልፍ ደሊ? ነሽነሽ መልእኽቲ ትሕልፍ፣ ዜና ጥራይ ይሕልፍ ስለ እትብሉኒ እምበር፣ ኣብ ዝሓለፈ ሕጂ 16 ቆልዑ ወሊደ ካብ ሓሙሽተ ኣንስቲ ገለ ኢሉ ኢንተርቪው ክገብር ከሎ ርኢኹም ኣለኹም። ብዙሓት ኣወዳት ኣብ ኮመንት፣ ኣንበሳ ንፉዕ፣ ኣንበሳ ንፉዕ ገለ ትብሉ ነይርኩም። ከምኡ ኣይኮነን ኣሕዋት፣ ሎሚ ግዜ እናተቐየረ እዩ። ቆልዑ ሎሚ ቴክ ኬር ይደልዩ፣ ምቅብጣር ይደልዩ፣ ግዜ ምሃብ ይደልዩ፣ ምዝዋር ይደልዩ፣ ቫኬሽን ይደልዩ። ስቕ ኢልካ ስቕ ኢልካ ቆልዓ ምብዛሕ፣ ከምቲ ኣብ ዓድና ሓመዶም በሊዖም ይዓብዩ እናበልካ ስቕ ኢልካ ምውላድ፣ እዚ ክሕሰበሉ ክኽእል ኣለዎ። ወረ ካብ ሓንቲ ሰበይቲ ስድሓን ጸገም የለን። ካብ ዝተፈላለያ ደቂ ኣንስትዮ ስቕ ኢልካ ብዙሕ ቆልዑ ምውላድ ግን መንፈዓት ኣይኮነን፣ መንፈዓት ኣይኮነን። ነዞም ብፍላይ እዞም ሓደሽቲ ወለዶ ክንጥንቀቅ ክንክእል ኣለና እምበር፣ በዓል ጅግኑስ ንህለኩም 17 በጺሖም ኣለዉ። ዋ፣ ንዓመታ እውን 18 በጺሑ ዝብል ዜና ክንሰርሕ ንኸውን ኢና። ኣይፍለጥና፣ ኣየሳእነና። ኣይሳእነና። ጋዜጠኛ ንስል ካብ ሃገር። ኣሕዋት፣ ኣብዚ ጉዳይ እንታይ ዝገርም መሲልኩም? እዚ 18 ምውላድ፣ 20 ምውላድ ችግር የብሉ እኮ። ማለት ሓዳር መሰሪትካ ክሳብ 30 ትወልድ ማንም ዝሕዘካ ነገር የለ። እንዲሁም ቆልዓ በረከት እዩ። 18 ውላድ ካብ ሽዱሽተ ኣንስቲ፣ ካብ ሓሙሽተ ኣንስቲ ክኾን ተሎ ግን ንእሽተይ ነገራት ሲ ኣኸብድ የብልዎ። ሓንቲ ጓል ምሓዝ ዝኸበዶም ብዙሓት እኒአው። ሓሙሽተ ሳፅን ስፖንሰር። እሺ። ላዕለ ላይክ ለግነ ነፃ። ናሬሳ ሳፅን መሸጢ ዳኒ ቦይ፣ ኩራ ዓሚልና፣ እሶም ጥራሕ ሓምዚኦም ይሙት እምበር፣ ኦሮምስ ለኣና ሕደጉልና፣ ብህይወትና ሃለዩ ለየግነይዎ ክብሪ፣ ብልሞቱ ኣውሳድኑቕና ከግንይዎ እዮም። ናሬሳ ሳፅን መሸጢ ዳኒ ቦይ፣ ሬሳ ሳፅንና ፍልይ ዘብሎ ድማ ዋይፋይ፣ ሻወር፣ ሽንቲ ቤት ንዓሉ ዝኾነ ዝተገጠመሉ እዩ። ካብ ወፃኢ ዓዲ ብዘምፃእናዮ በዓል ሜትሮን 80 መዋቲና ፍርክስ ፈጨጭ ኢሎም ናይ ምግናዝ ስራሕቲ እውን ንህብ ኢና። ተወሳኺ ሓበሬታ 09 14 ኖ፣ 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 ኖ። ስልክኻ ይንደልየ፣ ስልክኻ ይንደልየ ብሮ። እንታይ እዚ? 55 55 ኢሎም ብምድዋል ክረኽቡና ይኽእሉ እዮም። እሺ። ናሬሳ ሳፅን መሸጢ ዳኒ ቦይ። ተወሳኺ ድማ ናይ ጊቭ ኣወይ ኣዘጋጂና ኢና። ዳኒ ቦይ ዲኻ ትበሃል? ስማዕ ዳኒ ቦይ፣ ሃሪፍ እዩ፣ እዚ ኣይድያ ጽቡቕ እዩ፣ ግን ጸላም መኪና ረሲዕኻ። እሳ መዐጀቢ፣ ምኽንያቱ ካብ ለለዎ ቦታ ናብ መቓብር ልውሰድሉ ጸላም መኪና፣ ብራዘር። እንታይ ማለት? ኣሕዋት፣ ስለዚ እኒኦ ደርፊ ይጋብዘኩም፣ ምርጥ ደርፊ። The way and I will always love you. Will ዝኾነ ጽቡቕ ነገር ይስምዐን ኣሎ ኣሕዋት፣ ማለት ድምፂ እኒኦዋ እዛ ሓፍትና። Always love you. You, my darling, you. Bittersweet memories, that is all I'm talking with me. So goodbye. Please don't cry. We both know I know what you need. And I will always love you. ማለት እዛ ሓፍትና እኮ ድምፂ እኮ እኒዋ ኣሕዋት፣ ድምፂ እኮ እኒኦ እኮ፣ ግን ጠሚዋ መስለኒ ምግቢ ኣውሒዳ። You need. ምሸት በይንኻ ትኸድ ተለኻ ሓዳሽ ስልቲ። እሺ፣ ሰረቕቲ ኬግኒኻ። ምሳኤል ተሳፈተ ማለት እዩ። ብስሩ መጨረሽኡ ጽቡቕ ኣይኮነ። ዕረፉ ናበልኩ እየ ብስሩ። ምሳይ ማንም ከይሳፈጥ። ካብ ኣነ ድኻ እየ። እሺ። ድድኻስ ወዱ እየ ብስሩ። ምሳይ ከይሳፈጡ። ካብ ሰብ መሲለኩም ኣይትቐትሉኒ። ሰብ መሰል ሰብ እየ ማለት እዩ። ሰብ መሰል ሰብ። ማንም ከየቐረኒ። ካብ ናጋ ክምለስ ኣለኹ ማለት እዩ። ብዚኣ ክምለስ ኣለኹ። ትገርም ሞባይል ሒዘልኩም ክምለስ እየ። ብስሩ። ማንም ከየቐረና እየ ሞባይል ሒዘልኩም መፅየ ናጋ ችግር የብሉ። ካብኡ ከይትቐሩኒ ተለይኮነ ዛ ሰፈር ያው ናልኹ ዋጭ ዋ ዕረፍ ኧረ በስመ አብ፣ ናልኹ ተረጋጋ። ከብላ እየ ዛ ሰፈር ዋ ችት ዕረፍ። ዕረፍ። ናልኹ ክውጭጫ እየ፣ ዕረፉ። ኣቴ ገዛ። ተመስገን፣ እንኳዕ ኣተኻ። ዝሓወይ፣ ብዝልተጠምኻዮ ስልቲ ማለት እዩ። ሌባዊ ብቻ ለይኮኑ ካባኻ ክርሕቑ ሲ፣ ዝብኢ ከይተረፈ፣ ዝብኢ ዋላ ኣብ ጥቓኻ ተሃልዩ ኣይሰርቀካይ። ማለት ኣይሰርቀካይ፣ ኣይበልዐካይ። እሺ ኣሕዋት፣ እስቲ እዚ ድማ ኣብዚ ማሕበራዊ ሚድያ ዘራረብ ዝነበረ ዛዕባ ክወስደኩም፣ እሱ ድማ እንታይ ኢሉ? ኣዶ ብበኽሪ ውላዳ ተቐቲላ። እስቲ ንትንረዮ እዚ ቪድዮ። መሕዘኒ ሓበሬታ፣ ህይወት በዓልቲ ገዛኦም ብቦኽሪ ውላዶም ዝተመንዝዐ ኣቦ። ውላድ ንወላዲቱ ኣጥፊኡ ዝብል መደንዘዊ ዜና ምስማዕ ክንደየናይ የሕምም። ኣብ ከተማ መቐለ ክፍለ ከተማ ሓወልቲ ጣብያ ህዳሰ ብሰንበት 13 ታሕሳስ 2017 ዓመተ ምህረት ዝተፈጸመ ልቢ ብዙሓት ዘድመየ ዘደንዘወ መሰቃቂ ቅትለት ኣደ ብቦኽሪ ውላዳ ተቐቲላ እያ። በዓልቲ ቤቶም ብውላዶም ዝተመንጠሉ ኣቦ ከምዚ ኢሎም እዮም። ናይ ክልቲኦም ሬሳ ካብዚ ገዛ ክወፅእ ኣለዎ፣ በይዛኹም ቅተልዎ ኢሎም ውላዶም ክቕተል ተማሕፂኖም እዮም። ኣዶ ክብርቲ እያ፣ ኣዶ ባርኮትኻ እያ፣ ኣዶ ትዕድልትኻ እያ። እሺ ኣሕዋት፣ እዚ ቪድዮ ምረናዮ እዩ ማለት እንድዒ ግዜ ሓሚቑ ብጣዕሚ። ሕሰቡ እሞ ካሊእ፣ ካሊእ፣ ካሊእ ይቕረብ እሞ ሲ ንወላዲትኻ ትኣክል ምቕታል እንታይ ዓይነት ጭካኔ ኢና በፂሕና? እዚ ምቕታል ሞት ዝበሃል ነገር እንታይ ልኣክል ኣቕልል ኣቢልና ምራናዮ እዩ እኮ ለርኢ። ብቻ ብጣዕሚ ልሕዝን። ንዘን ወላዲትና ፈጣሪ መንግስተ ሰማያት የዋርሰን ክብለን ይደሊ። ብቻ እንድዒ ፈጣሪ ባዕሉ ድማ ምሕረት የውርደልና። HIV ኣለካ ተመርመር ኢሉኒ ወዲ ሓራም። ኣታ መን እዩ? ሳሚ ትርቆል ዓዲ ኣታ እየ። ኣታ ገላ፣ ኣታ ዴቫ ዓርኪ ክሕክካ ንሱ ሕሙም እዩ። ጥዕና የብሉን። ወዲ ሓራም፣ ወላዲተይ ክለኻኽሞ። ወላዲተይ ጌጋ ኢኹም ይበሃልኒ ግን ክለኻኽሞ እየ ኣነ። ዴቫ ዓርኪ ሕሙም እዩ፣ ጥዕና የብሉን መስለኒ። ዋይ ሸጋድ፣ ከም ዘይኮነ ኣነ ብሩን። ይሰደላ ሕጂ፣ እንታይ ትብለኒ? እስከ፣ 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 ስማዕ እስከ። ወላዲተይ ሳሚ ከጥፋእከ። ኣይ፣ ሓቢርካ HIV እንዲ ሒዝካ ዘሎ ስኻ ደኣ ቆልዓ እንዲኻ፣ ክላ። ኣታ ወዲ ሓራም፣ ወላዲተይ ከጥፋእከ ኣነ። ጨጉርኻ፣ ጨጉርኻ ቁረጾ ባ፣ በጃኻ፣ ጨጉርኻ ቁረጾ ባ። ኣታ እንታይ ኢኻ ሳሚ? ሳሚ፣ ስማዓኒ። ኣታ ስማዕ፣ ሳሚ። ገዛ ይብልካ፣ ገለ ይብልካ ሲልካ ኣብኡ ተደርቢኻ፣ ጋዕጋዕ ረሳሕ። ስማዕኒ፣ ሓንቲ ኩርሲ ኣላትካ። ሳሎን ይብልካ፣ ገለ ይብልካ። ጋዕጋዕ ረሳሕ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስካዕ ዝረኹም ሰባት ተሃሊኹም ብጣዕሚ እየ ልፈትየኩም፣ ብጣዕሚ እየ ለኽብረኩም። ቀጻሊ ብኻልእ ቪድዮ እስካዕ ንጋነ። ይመችኹም፣ ይመችኹም።